ሎምዓንቲ ኣነ ልሙድ ሓውኩም ኣብርሃም መፂአ ኣለኹ። ከም ኩሉ ግዜ በቲ ኩነታት ናይ ሃገርና ክዛረበኩም፣ ብፍላይ ኣብዚ ሕጂ ግዜ ብዙሕ ነሪኦ ዘለና ንኢሳያስ ወዲ ተንቤን ኣካል ናይ ኢትዮጵያ ናብ ኢትዮጵያ መላለስ ናብ ዓዱ ማለት። ግን እንታይ እቲ ናቱ ቀንዲ ዕላማ? ንስኹም ኩላትኩም ኣብዚ ሚድያ ወፂኹም ዛረብ ዘለኹም ኣይፈልጥዎን ኢኹም፣ ክፈልጥዎ ኣይክእልን ኢኹም። ስምታይ ኢሳያስ ናይ ሽፍጥ ኣካይዳ ዝመረፀ ሰብ እዩ። ንባዕሉ ከዓ ብክሪሚናል መገዲ ናብ ስልጣን ዝመፀ ሓይሊ እዩ። ተረዲእኩም? ብጎነፂ ናብ ሓይሊ መፂኡ ተመሪፁ ኣይፈልጥን። ምርጫ ኣብ ኤርትራ ተገይሩ ኣይፈልጥን። ሓንቲ ውድብ ባዕሉ ፈጢርዋ፣ ሻዕብያ በሃል ውድብ ኣብ መንጎ ጀብሃ ቀደም ተፈጢራ። ብዙሕ ግዜ ኤክስፕሌን ገይረኩም፣ ኣብቲ ታሕቲ ከማን ሊንክስ ኣሎ፣ ኣብቲ ናተይ ዲስክሪፕሽን ማለት፣ ኣብኡ ክሪእዎ ከለኹም ኣብ ካልእ ቪድዮታት ከመይ ገይረ ኤክስፕሌን ገይረኩም ከመይ እታ ሻዕብያ ተፈጢራ፣ እቲ ምስጢር ናቶም ምስ ወያነ። ስለዚ ናይ ኢሳያስ ኣካይዳ ስለ ንሕና ኣስፊሕና ዘይፈልጦ፣ ናይ ግድን ከዓ ብሓንሳብ ኮይንና ኢንፎርሜሽን ኤክስቼንጅ ክገብር ክፍትን ኣለና። ኣነ ውላድ ዲያስፖራ ስለ ዝኾንኩ እቲ ናተይ ርእሰይ ቁሩብ ኦፕን ማይንድድ እዩ፣ ከምቲ ናትኩም ጸቢብ ርእሲ የብለይን ኣነ። ሕጂ እዚኦም ኤርትራን ኤርትራውያን ኢልኩም ብዙሕ ዝዛረቡ ብሓሙ ዘለኹም ሰባት፣ ንኩሉ ናይ ኣጋዝያን ዓይነት ኣካይዳ መርፅ ዘሎ ወይ ትግርኛ ተኾይኑ ናብ ትግራይ ጥምት ተኾይኑ ወይ በቲ ዶብ ከባቢ ናብ ሱዳን ነብር ተኾይኑ ከዓ ናብ ሱዳን ገፁ ናብ ዓረብ ሃገራት ገፁ ጥምት ተኾይኑ፣ ንዖም ጸርፍዎም ዘለኹም ዋርድዎም ዘለኹም ጥራሕ ኤርትራ ንኤርትራውያን ኢልኩም ሓይምኩም ዘለኹም ሰባት፣ ከምኡ ኣይሰርሕን እዩ ክብለኩም ደልየ። ከምኡ ኣይዓይን እዩ። ጀርመን ሃማ ከምኡ ኣካይዳ የብላን። ጀርመን ወይ ስዊስ ወይ ኣልባንያ ወይ ጢልያን ከምኡ የለን ናብዚ ዓለም። እቲ ህዝቢ ወይ እቲ መንግስቲ ናይ ሓንቲ ሃገር ኣብዚ ናይ ሕጂ ግዜ 2020 ብፍላይ ዴሞክራሲ ተደልያ ሃብቲ ሃገር ኦፕን ማይንድድ ክኸውን ኣለዎ። ምስቲ ናቱ ጎረቤቱ ምስ ካልኦት ሃገራት ተከባቢሩ ክሰርሕ ክፍትን ኣለዎ። ነቲ ናቶም ለውጢ ቢዝነስ ተኮይኑ ብኢኮኖሚ ወይ ብተፈላለየ ነገራት ብሓንሳብ ተሓቢሮም ክሰርሑ ክፍትን ኣለዎም። ግን ኤርትራ ንኤርትራውያን ተይልካ ሃኑ ንኤርትራውያን ጥራሕ ኣብቲ ጉዳይ ናይ ኤርትራ ክእትዎም ተደሊኻ ነታ ኤርትራ ኣይዞሌት ክገብራ ኣለኻ ባዕላ። ረዲኩም? ሽዑ ናይቲ ናይ ኢሳያስ ኣካይዳ መሪፅካ ዘለኻ። ኢሳያስ ንባዕሉ ነታ ኤርትራ ኣይዞሌት ይገይርዋ። ምስቲ ሙሉእ ዓለም ኤርትራ ንባዕላ ርክብ የብላን። እቲ ኤርትራዊ ናብ ስደት ምስ ከደ እዩ ነታ ዓለም ርእይዋ ብዓይኑ። ኣብ ኤርትራ ውሽጢ ተኮይንካ ወላ ሓንቲ ርክብ የብልካን ምስቲ ዓለም። ከምኡ እዮም ባዕሎም ብዙሓት መንእሰይ ንዓይ ገሊፆምለይ። ከም ዝበልኩም ኣነ ስለ ኣብ ጀርመን ተወለድኩ ኤርትራ መፂሐ ኣይፈልጥን እየ። ተረዲኩም? ሕጂ ንሕና ነታ ኤርትራ ናብ ቅድሚት ከምፃ ተደሊና ናይ ግድን ኦፕን ማይንድ ፖለቲካ ክገብር ኣለና። ብፍላይ ምስ ኢትዮጵያ ፅቡቅ ርክብ ክህልወና ኣለዎ። ንሕና ናይ ብሓንሳብ ተተሓሓዘ ታሪክ ኣለና። ገሊፀልኩም እየ ኣብ ዝሓለፈት ቪድዮ፣ እቲ ሊንክ ኣብ ታሕቲ ኣሎ። ሕጂ እዚ ናትና ታሪክ ንዓና ብሓንሳብ ይፈጢሩና፣ ንዓና ብሓንሳብ ይዕብዩና። ኤርትራ ቆልዓ ናይ ኢትዮጵያ ማለት፣ ተረዲእኩም? ስለዚ እስካብ ሎም ዓንቲ ኢትዮጵያ ተዓዲ ናይ ኤርትራ ንኤርትራ ገደፈታን ኣላ። ኢሳያስ ንባዕሉ ኣካል ናይ ኢትዮጵያ ይመርሓና ኣሎ። እቲኦም ናቱ ቀንዲ ምስኡ ዘለዉ ኣብ ጎኑ ሰራሕተኛ ከዓ ከም በዓል የማነ ማንኪ ቅሻ ከዓ ከምኡ ደቂ ኢትዮጵያ እዮም፣ ተጋሩ እዮም። ሕጂ እዚ ኣጋዝያን ኣካይዳ ኦልሬዲ ኣብ ውሽጢ ኤርትራ ኣሎ። ዘመርሑና ዘለዉ ሰባት ኣጋዝያን እዮም ንባዕሎም። እቲኦም ንዖም ድግፍዎም ዘለዉ ከዓ መብዛሕትኦም ኣብ ህግደፍ ዘለዉ ኣጋዝያን እዮም ንባዕሎም። ሓንፈት ዝተኮይኖም ካብ ትግራይን ኤርትራን ወይ ከዓ ተጋሩ ሙሉእ ተኮይኖም ወይ ከዓ ትግርኛ ናይ ኤርትራ ተኮይኖም ትግረ ሃማ ናብ ኣጋዝያን እዮም ቁፀሩ። ሓደ ፍረ ኣለና ንሕና ሰለስተና። ኣነ ንባዕለይ ሃማን ትግርኛ እየ። ስለዚ እዚኦም ኣጋዝያን መርሕዋ ዘለዉ ነታ ኤርትራ፣ እዚ ክርዳእኩም ኣለዎ። እዚ ከዓ ኖርማል እዩ። እንታይ ኣምሲላ ኢትዮጵያ 100 ሚልዮን ህዝቢ ዘለዋ ሃገር ያ። ቀደም ኤርትራ ናፅነት ምስ ረኸበት እንታይ ኣምሲላ ኢትዮጵያ ንሓንቲ ንእሽቶ ሃገር ከም ኤርትራ እቲ ሙሉእ ባሕሪ ህያብ ከባ? ተረዲኩም? ብሓንሳብ እዮም ተቃሊሶም ወያነን ሻዕብያን። ልክዕ ብሓንሳብ ምስ ተቃለሱ ስዒሮም ኣንጻር ደርጊ፣ ንደርጊ ሰጒጎሞ። ንደርጊ ምስ ሰጎጎሞ መለስን ኢሳያስን ኣብ ጣውላ ኮፍ ኢሎም ምስጢር ፈጺሞም። ሕጂ መለስ ንሙሉእ ኢትዮጵያ ይመርሓ ጀሚሩ። ናብ ስልጣን ደይቡ፣ ወያነ ማለት ደይቦ ናብ ስልጣን። ሕጂ መለስ ምሁር ሰብ እዩ። ላዕሊ ደረጃ ትምህርቲ ዝወደ እዩ፣ ሲያሲ ትምህርቲ ዘይወደ። ሕጂ ከመይ ገይሩ መለስ ያ ሪስፖንሲቢሊቲ ኣለዎ ነቲ ሙሉእ ኢትዮጵያ 100 ሚልዮን ህዝቢ ነቲ ፊውቸር መጻኢ ናይ ኢትዮጵያ ማለት። ከመይ ገይሩ ሕጂ እሱ ሕራይ ይብሎም ነቶም ኤርትራውያን ሬፈረንዱም ግበሩ፣ ሕራይ ተይሉ እቲ ህዝቢ ኣብ ውሽጥኹም እቲ ሃገር ኤርትራ ንበይና ሃገር ክኸውን እያ፣ እቲ ባሕሪ ሃምስኻዎም ኣሎ። እንታይ መሲሉ መለስ ከምዚ ሓደ ሪስክ ኣቱ ነቲ ናቱ ህዝቢ ንኢትዮጵያ ማለት ነቲ መጻኢ ከምዚ ሓደ ሎስ ክገብሮ ኣሎ። ኢሳያስ ሽፍታ እዩ፣ ፍሉጥ እዩ፣ መለስ ፈልጦ እዩ ሽፍታ ዝኾነ። ኣብ በረኻ ነብር ዝነበረ ሰብ ግን ካብ ንጉሳት እዩ፣ ግን ማለት ናይ ሽፍቲ ኣካይዳ ዝመረፀ ሰብ እዩ። ሕጂ መለስ ንዑ ክኣምኖ ኣይክእልን፣ ግን ሕራይ ኢልዎ ቅድሚ ዓለም። ሕጂ ንስኹም ክርዳእኩም ኣለዎ፣ ፖለቲካን ኦልዌይስ ከምኡ እዮም ዝሰርሑ። ኣብ ውሽጢ ናቶም ምስጢር ኣሎ፣ ንሕና ዘይፈልጦ ተራድኦሉ ነገር ኣሎ፣ ብሓንሳብ እሶም ጥራሕ ፈልጡ። እዚ ኣብ ኤርትራን ኢትዮጵያን ሆነን ጥራሕ ኣብ ብዙሕ ሃገራት ንርኢናዮ ኣብ ዓለም። ኣንብቡ ታሪክ ናይ ዓለም፣ ኣሜሪካ ከመይ ተፈጢራ፣ ናይ ኣልባንያ፣ ናይዞም ዩጎዝላቭ ዝበሃሉ ሃገራት፣ ዩጎዝላቪያ ናቶም ታሪክ ኣንብቡ፣ በዓል ቲቶ። ኣብኡ ብዙሕ ከምኡ ዓይነት ምስጢራዊ ኣካይዳ ነይሩ፣ ሃገራት ዝፍጠር ነይረን። ዓቢ ሃገር ነይሩ፣ እቲ ዓቢ ሃ ተባቲኑ ሽዑ ናብ ናእሽቱ ሃገራት። ከምኡ ሽዑ ብዙሕ ምስጢራዊ ኣካይዳ ኣሎ ኣብቲ መንጎ እቲ ናእሽቱ ሃገራት። ሓንቲ ሃገር ሽዑ ፍጠር ተኮይና፣ ከም ኤርትራ ሕጂ ተፈጢራ ቀደም፣ እቲ መንግስቲ ኣብቲ ሃገር ፍጠር ዘሎ መብዛሕትኡ ግዜ ካብ ወጻኢ ሓይልታት ይፍጠር ወይ ስራሕ። ማለት ሕጂ ኤርትራ ምስ ተፈጠረት፣ እቲ መንግስቲ ኤርትራ ብምርጫ ካብ ህዝቢ ሆነ ተፈጢሩ። እቲ ህዝቢ ሆነ ንዑ ንባዕሉ ኣብ ስልጣን ኮፍ ኣቢሉ። እቲ መንግስቲ ናይ ኤርትራ ከምዚ ኢሉ ስኢሉ ካብ ንፋስ እዩ ተፈጢሩ። በቃ እዚኦም ናትኩም መራሕቲ ተባሂሉ ሽዑ ኣብቲ ግዜ ኢሳያስ መፂኡ። ተረዲኩም? ሰምታይ ኢትዮጵያ ንባዕሎም እዮም ንዑ ኮፍ ኣቢሎሞ፣ ወያነ ንባዕሎም እዮም ኮፍ ኣቢሎሞ። ወያነ ኢትዮጵያ ሒዞማ። ንኢትዮጵያ ምስ ሓዞማ፣ ሃ ነታ ናቶም ጓሎም፣ ማለት ሻዕብያ ሶም ባዕሎም ፈጢሮማ ኣብ መንጎ ጀብሃ፣ ሃ ኣብ ኤርትራ ኣብ ስልጣን ኮፍ ኣቢሎም። እስካብ ሎማዓንቲ ሃ ኣብኡ ሰርሕ ኣለዉ። ሕጂ ረእይዎ ንኢሳያስ ብዙሕ ናብ ኢትዮጵያ መላለስ። ንዓና ግን ከሊኡና፣ ነቲ ህዝቢ ናይ ኤርትራ ክንደይ ዓመታት እዩ ከሊእዎ ርክብ ናብ ኢትዮጵያ። ኢትዮጵያ ከምዚ እዮም፣ ኢትዮጵያ ንዓና ጸላኢና እዮም፣ ክቀትሉና ደልዮም ኣለዉ፣ ከጥፉና ደልዮም ኣለዉ ኢሉ ክንደይ ዓመታት ነቲ ክልተ ህዝቢ ዲቫይድ ገይርዎ። ሕጂ ኸዓ ሃንደበት ዝሓለፈ ዓመታት ከም ጽቡቅ ርክብ ገይሩ ምስ ኢትዮጵያ፣ ክንደይ ግዜ ናብ ኢትዮጵያ መጺሑ ተመሊሱ። ሎማዓንቲ እስካብ ሕጂ ኸዓ ወላ ሓደ ንዑ ብብረት ክሃርሞ ኣይፈተነን፣ ክቀትልዎ ኣይፈተኑን። ኣብ ኢትዮጵያ ኖርማል ብዙሕ ጸላኢ ክህልዎ ኣለዎ። ክንደይ ዓመታት እዩ ኣንጻር ኢትዮጵያ ትኩስ ነይሩ። 98 እስካብ 2000 ኣብ ውግእ እትይዎም ንኢትዮጵያን ኤርትራን። ሕጂ ክንደይ ሰብ እዩ ንዑ ጸልኦ ኣብ ኢትዮጵያ። ስምታይ ግን እስካብ ሎማዓንቲ 20 ግዜ ናብኡ መጺሑ ምለስ ኣሎ። ሰብ ንዑ ትንክፍ የበለ። እዚ ክርዳእኩም ኣለዎ። እዚ እሱ ኩሉ ገብሮ፣ እቲ ናቱ ኩሉ ተግባራት ኣብ ኤርትራ፣ ኣብቲ ናቱ ፖለቲካል ግዜ፣ እዚ 30 ዓመት እሱ መሪሕነት ሒዙ ዘሎ፣ ኩሉ እሱ ገብሮ ተግባራት ኢትዮጵያ ኦልሬዲ ፈሊጦሞ ኣለዉ። ምስ ኢትዮጵያ ተራዲኡ እዩ እቲ ናቱ ነገራት ፍጽም፣ እቲ ናቱ ፖለቲካል ኣካይዳ መርጽ። ግን እሱ እውን ክፈልጦ ኣይክእልን እዩ፣ ኣነ ክፈልጦ ኣይክእልን እየ። እቲ ናይ ኤርትራ ሚድያ እሱ ባዕሉ ኮንትሮል ገብሮ። ሓደ ዲክታቶር ከምኡ ይሰርሕ፣ እቲ ናቱ ሚድያ ኮንትሮል ገብሮ፣ ሓንቲ ሚድያ ኣላቶ ጥራሕ። ውድብ የለን ኣንጻር ንዑ ትኩስ፣ ኦፖዚሽን የለን ኣብ ውሽጢ ኤርትራ። ንዑ ምርምሮ ሰብ የለን፣ ንዑ ፍትሾ ሰብ የለን። ንጉስ ስለ ዝኾነ ሃ ሙሉእ ዓለም ፈልጥ እያ፣ ንዑ ትንክፎን እያ። ኣይ ናይ ጻዕዳ ሃገር መጽያ ንዑ ክትንክፎ ወይ ከውድኦ ፈቲና፣ ኣይ ናይ የላን። እሱ ኦፊሻል ንጉስ ስለ ዝኾነ በቲ ናቱ ታራ እዩ መርሓ ዘሎ ነታ ኤርትራ። እሱ እዩ ካብ ቴምቤን፣ ናይ ንጉሳት ናይ ቴምቤን እዩ። ናብ ላዕሊ ተሄድካዮ ሃ እቲ ናቱ ገረብ፣ ማለት መን እዩ ብልዕሊኡ ዝነበሩ ሃ ንጉሳት ናብ ሃፀይ ዮሃንስ ክመጽእ ሃ። እዚ ኣነ እውን ኣምፂልኩም፣ እዚ ብዙሓት ምሁራት ኤርትራዊ ኦልሬዲ ነጊሮምኩም እዮም። እዚ እቲ ጸገም ክርዳእኩም ኣለዎ። እዞም ኤርትራ፣ ኤርትራ፣ ኤርትራ ንኤርትራውያን ብሉ። እቶም ደቂ ባት ንኤርትራ ተኣሲሮም እዮም ዘለዉ። ተረዲኩም? ሕጂ ኣብቲ ስልጣን ቁሩባት እዮም ጥራሕ ዘለዉ፣ ከም በዓል ፊሊጶስ፣ ኤፍሬም ሽባቱ። ግን እቶም መብዛሕትኦም ደቂ ባት ተኣሲሮም እዮም ዘለዉ። በዓል ቢትወደድ፣ እቶም G15፣ ጴጥሮስ ሰሎሞን፣ ሃይለ ድሩዕ ስለተዛረቡ። እሶም ደቂ ባት እዮም፣ ግን ንባዕሎም ሰማዓ ትግርኛ እዮም። ተረዲኩም? መብዛሕትኦም ትግርኛ እዮም። ሕጂ እዚ እቲ ጸገም፣ እቶም ካልኦት ብሄራት ኣብ ኤርትራ ዘለዉ ከዓ ንሕና ትግርኛ በጽብጾም ኣለና። ተረዲኩም? ኣብቲ መንጎና ዘሎ ናትና ጸገማት ብሰንኪ እዚኦም ንጉሳት፣ ያ፣ እቲ ጽልኢ ኣብ መንጎና ዘለዉ፣ ስምታይ ሓደ ንጉስ ናቱ ሰዓብቲ ኣለዎ። ሕጂ እቶም ትግርኛ ተማኢሎም ኣለዉ በቶም ናቶም ንጉሳት። እዚ እቲ ጸገም። ሕጂ እቶም ካልኦት ብሄር ኣብቲ ናትና ሽግር ኣትዉ ኣለዉ። ሰላም ረክብ የለዉ። ነግድ ንሃፈርሕ ኣለዉ። ቁሩባት ስለ ዝኾኑ እሶም ሕጂ ለዓል ኣለዉ። ኣጋዝያን፣ ኣጋዝያን ተበዚሑ፣ እቶም ትግርኛ ኣጋዝያን፣ ኣጋዝያን ተኢሎም ናብቲ ናቶም ናይ ቀደም ፍረ ክምለስ ተደልዮም፣ ማለት እቶም ትግርኛ ኣብ ኤርትራ ዘለዉ ምስቶም ተጋሩ ብሓንሳብ ኮይኖም ሓደ ህዝቢ ወይ ከም ሓደ ህዝቢ ክሰርሕ ተደልዮም፣ ሽዑ እቶም ካልኦት ብሄር ዘለዋ ኸዓ እንታይ ክፈርሓ እየን? ንዓና ከም ሽዑ ክረግጹና እዮም። በይና ክትተርፍ ንሓቆም ኸዓ። ስለዚ ኮኦፐሬሽን ክህሉ ኣለዎ። ትራንስፓረንት ፖለቲካ ክፍጠር ኣለዎ። ኤርትራ ንኤርትራውያን፣ የስ፣ ግን ኢሳያስ ኤርትራዊ ኾነ። ብመሬት ሓሲብናዮ። ብመሬት ሓሲብናዮ ትግራዋይ እዩ። ብኣጋዝያን ተሓሲብናዮ ኣጋዝያን እዩ። ርዳእኩም ኣሎ? ኣጋዝያን እዮም መርሑ ዘለዉ ኣብ ኤርትራ። ከምኡ ክርዳእኩም ኣሎ። ኣጋዝያን ኣብ ትግራይ ኣለዉ፣ ኣብ ኤርትራ ኣለዉ፣ ኣብ ኢትዮጵያ ኣለዉ፣ ኣብ ኤርትራ ኣለዉ። ኣጋዝያን እቶም ጊዝ ፊደል ዘለዎም፣ ናቶም ታሪክ ዘለዎም ህዝቢ እዮም። እዚ ርዱእ ነገር እዩ። እዚ ኣነ ኩሉ ፈጢረ ወይ እዞም ኣጋዝያን ኢሎም ዛረቡ ዘለዉ እውን ፈጢሮሞ። እዚ ኩሉ ክረኽቦ ኩልኩም ኣንብብዎ። ኣብ መፅሓፍቲ ተመዝጊቡ ኣሎ፣ ኣብ ኢንተርነት ተፃሒፉ ኣሎ። ታሪክ ናይ ትግርኛ ህዝቢ ካበይና መፂና፣ ሴሚቲክ፣ ኩሽ፣ ዝተፈላለየ ነገራት ዘሎ ኣብቲ ናትና ከባቢ ኩሉ ርኽቦ ኩልኩም። ንሰብ ምሕታት የድልየካኒ ወይ ሓደ መፂኡ ንዓኻ ገለ ተይሉካ ወይ ተፀሪፉካ ንዑ ክኣምኖ የብልካ። ንሕና ባኮ ኮናን ርእሲ ኣለና፣ እቲ ርእስኩም ኣስርሕዎ። ስለዚ እዚ ፀገማት ሕጂ ክፈትሖ ምእንቲ ቁሩብ ክነቅሕ ኣለና። ህዝቢ ትግራይ፣ ህዝቢ ኤርትራ፣ ንሕና ኢና ብሓንሳብ ኮይና ነቲ ናትና ፀገም ክፈትሖ ክእል። ሰምታይ እቲ ቀንዲ ፕሮብለማቲክ ኣብኡ እዩ ዘሎ ኣብ መንጎና። እዞም ንጉሳት ናይዚ ኣጋዝያን ዝበሃል ህዝቢ ወይ ኣጋዝያን ዝበሃል ሙቭመንት እሶም እዮም እቲ ቀንዲ ፀገም ገብሮ ዘለዉ ኣብ መንጎ ኤርትራን ኢትዮጵያን። በዓል ኦሮሞ፣ በዓል ኣምሓሩ ርሑቅ እዮም ካባና። ኣምሓሩ ንዓን ክቀርቡና እዮም፣ ሓበሻ ኣሕዋትና እዮም። ግን ኣብዚ ጉዳይ ሕጂ እዚ ፀገማት ዘሎ